ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሳንቶስ ቱር ዳውን ኣንደር ቀዳም 25 ጥሪ ብሓሙሻይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 145.7 ኪሎ ሜተር ዝርሕቐት ውድድር እዮም ኣካይዶም። ነዚ ሓምሸይቲ መድረኽ ድማ እቲ ክዕወተላ ትጽቢት ዝተገብረሉ ኤኳዶራዊ ኣባል ዩናይትድ ኣረብያን ኤሚሬትስ ጆናታን ናርቫኤዝ ንውድድሩ ብ3 ሰዓትን 17 ደቂቕን 2 ካልኢትን ብምዝዛም ዕዉት ሓምሻይ መድረኽ ብምዃን መሪሕነት ናይዚ ውድድር ተረኪቡ። ብሪጣንያዊ ኣባል ጋንታ ፒችኒክ ፖስት ኦስካር ኦንልን ኣባል ሬድ ቡል ቦራ ሃንስግሮ ኒውዚላንዳዊ ፊን ፊሸር ብላክን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ኣባል ኣስታና ኤስዲኤስ ሄኖክ ሙሉብርሃን ብደቂቕን 57 ካልኢትን ድሒሩ መበል 38፣ ኣባል ሞቪስታር ናትናኤል ተስፋጽዮን ድማ ብ2 ደቂቕን 58 ካልኢትን ድሒሩ መበል 42 ተርታ ሒዙ ሕንጻጽ ረጊጹ። በዚ መሰረት ዕዉት ሓምሻይ መድረኽ ጆናታን ናርቫኤዝ ብ17 ሰዓትን 26 ደቂቕን 2 ካልኢትን መሪሕነት ሳንቶስ ቱር ዳውን ኣንደር ተረኪቡ። እስጳኛዊ ሃቪየር ሮሞ ብ9 ካልኢታት ድሒሩ ይስዕቦ። ኒውዚላንዳዊ ፊን ፊሸር ብላክ ድማ ብ12 ካልኢታት ድሒሩ ሳልሳይ ተርታ ተሰሪዑ። ሻምፒዮን ኣፍሪቃ ሄኖክ ሙሉብርሃን ብ3 ደቂቕን 15 ካልኢትን ድሒሩ መበል 31፣ ሻምፒዮን ኤርትራ ናትናኤል ተስፋጽዮን ድማ ብ4 ደቂቕን 16 ካልኢትን ድሒሩ መበል 33 ተርታ ሒዙ። ብነጥቢ ኣውስትራልያዊ ሳም ዌልስፎርድ ብ60 ነጥቢ ቀዳማይ ኮይኑ ይመርሕ ኣሎ። ዕዉት ሓምሻይ መድረኽ ጆናታን ናርቫኤዝ ብተመሳሳሊ 60 ነጥቢ ብመዓልቲ ተበሊጹ ካልኣይ፣ ፈረንሳዊ ኣባል ኮፊድስ ብሪያን ኮካር ድማ ብ52 ነጥቢ ሳልሳይ ተርታ ሒዙ ኣሎ። ናትናኤል ተስፋጽዮን ብ3 ነጥቢ መበል 46፣ ሄኖክ ሙሉብርሃን ድማ ብ1 ነጥቢ መበል 55 ተርታ ሒዙ ኣሎ። ኣባል ሃገራዊት ጋንታ ኣውስትራልያ ፈርጉስ ብሮውኒንግ ብ58 ነጥቢ መሪሕነት ኣንበሳ ዓቐብ ዓቂቡ ወጺኡ። ስዊዘርላንዳዊ ኣባል ጃይኮ ኣልኡላ ማውሬ ሽሚድ ብ27 ነጥቢ ይኽተሎ። ኤኳዶራዊ ጆናታን ናርቫኤዝ ብ16 ነጥቢ ሳልሳይ ተርታ ሒዙ ኣሎ። ዴንማርካዊ ኣባል ትሬክ ኣልበርት ፊሊፕሰን መሪሕነት ብሉጽ መንእሰይ ሳንቶስ ቱር ዳውን ኣንደር ዓቂቡ ኣሎ። ብጋንታ ሊድል ትሬክ ቀዳመይቲ ኮይና ትመርሕ ኣላ። ሳንቶስ ቱር ዳውን ኣንደር ሰንበት 26 ጥሪ ብሻድሻይ መድረኹ መጋረጅኡ ክዓጹ እዩ። ንታሽዓይ ግዜኡ ኣብ ምክያድ ዝርከብ ዙር ሻርጃህ ቀዳም 25 ጥሪ ብኻልኣይ መድረኹ ቀጺሉ። ኣብዛ ካልኣይቲ መድረኽ ድማ ተቐዳደምቲ 127 ኪሎ ሜተር ዝርሕቀት ውድድር እዮም ሸፊኖም። ኣብዛ ብቕጽበታዊ ውድድር ዓባይ ጉጅለ መዛዘሚ ዝረኸበት መድረኽ ሰርቢያዊ ኣባል ጋንታ ሶሉሽን ቴክ ዱሳን ራጆቪች ንውድድሩ ብ2 ሰዓትን 43 ደቂቕን 45 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣልጀርያዊ ያሲን ሓምዛን ኢጣልያዊ ዴቪድ ፓሬስኮን ድማ ግዜ ከየጥፍኡ ኣሰሩ ስዒቦም። ኣብዚ ውድድር ዝሳተፉ ዘለዉ ኣባላት ቱርካዊት ክለብ ኢስታንቡል ቡዩክሺር ኤርትራውያን ተቐዳደምቲ ካብ ዕዉት መድረኽ ግዜ ከይከሰሩ ኤቨን የማነ መበል 19፣ ናትናኤል ብርሃነ መበል 34፣ ጴጥሮስ መንግስቱ ድማ መበል 85 ተርታ ሒዞም ሕንጻጽ ረጊጾም። እስጳኛዊ ማሪዮ ኣፓራሲዮ ኣብ ቀዳማይ መድረኽ ብዝኸሰቦ ግዜ መሪሕነቱ ዓቂቡ ናብ ሳልሳይ መድረኽ ኣትዩ። ናትናኤል ብርሃነ ብ38 ካልኢታት ድሒሩ መበል 16፣ ጴጥሮስ መንግስቱ ብደቂቕን 19 ካልኢትን ድሒሩ መበል 41፣ ኤቨን የማነ ድማ ብ2 ደቂቕን 4 ካልኢትን ድሒሩ መበል 64 ተርታ ሒዙ። ብነጥቢ ዕዉት ካልኣይ መድረኽ ሰርቢያዊ ዱሳን ራጆቪች ብ28 ነጥቢ ናይ ነጥቢ መሪሕነት ካብ ማሪዮ ኣፓራሲዮ ተረኪቡ። ወዲ ሃገረ ኢማራት ኢብራሂም ሙሓመድ ብ10 ነጥቢ መሪሕነት ኣንበሳ ዓቐብ ዓቂቡ ወጺኡ። ደቡብ ኣፍሪቃዊ ኬራን ግርደ መሪሕነት ብሉጽ መንእሰይ ዙር ሻርጃህ ተረኪቡ። ኤቨን የማነ ድማ ብደቂቕን 38 ካልኢትን ድሒሩ መበል 12 ተርታ ሒዙ ኣሎ። ዙር ሻርጃህ ሰንበት 26 ጥሪ ተቐዳደምቲ ብዘካይድዎ ናይ ውልቂ ናይ ግዜ ውድድር ብሳልሳይ መድረኹ ክቕጽል እዩ። ሻምፒዮን ዓለም 2018 እስጳኛዊ ኣሌኻንድሮ ቫልቨርደ ሓድሽ ኣሰልጣኒ ሃገራዊት ጋንታ ቅድድም ብሽክለታ እስጳኛ ኮይኑ ተሸይሙ። ሃገራዊት ጋንታ እስጳኛ 2018 ብመንገዲ ቫልቨርደ ዘውዲ ሻምፒዮን ዓለም ድሕሪ ምድፋኣ ዳግማይ ነቲ ክብሪ ክትላበስ ተጸጊማ እያ። ሓደ ካብ ውጥናት ሓድሽ ዓላሚያ ቫልቨርደ ድማ ናብቲ ክብሪ ዳግማይ ምምላስ እዩ። ቫልቨርደ ኣብ 2022 ካብ ኮረሻ ብሽክለታ ጥሮታ ድሕሪ ምውጽኡ ኣብ ናይ ቅድም ክለቡ ሞቪስታር ከም ናይ ጋንታ ኣምባሳደርን ከም ናይ ግራቨል ተቐዳዳማይን ቀዳማይ እታ ጋንታ ኮይኑ ክሰርሕ ጸኒሑ። ቫልቨርደ ዋላ እኳ ኣብዚ ግዜ ኣብ ሃገራዊት ጋንታ ስጳኛ ሓድሽ ስራሕ ረኺቡ ይሃሉ፣ ኣብ ሞቪስታር ዝጸንሐ ናይ ኣምባሳደር ስርሑ ግን ክቕጽል እዩ። ብመሰረት ማርካ፣ ቫልቨርደ ንዝቕጽሉ 4 ዓመታት ንሃገራዊት ጋንታ ስጳኛ ክመርሕ ኣብ ስምምዕ ክበጽሕ እንከሎ፣ ምስ ሞቪስታር ድማ ንተወሳኺ ሓደ ዓመት ምስኣ ክቕጽል ፒሮን ወረቐትን ኣራኺቡ። ኣብዚ ግዜ እዚ 42 ዓመቱ ረጊጹ ዝርከብ ቫልቨርደ፣ ነቲ ካብ 2018 ኣትሒዙ ንላሮኻ ክዕልም ዝጸንሐ ፓስካል ሞሞር ፕለት ብምትካእ እዩ ነቲ ስራሕ ተቖጺሩ። ገዳይም ስጳኛውያን ተቐዳደምቲ ሚገል ኢንድራይንን ኣልቤርቶ ኮንታዶርን ምቑጻር ቫልቨርደ ከም ሓድሽ ዓላሚ ሃገራዊት ጋንታ ስጳኛ ሙሉእ ድጋፎም ገሊጾም። ህላውነት እቲ ዝኸበረ ተጻዋታይ ዓለም ኔይማር ጁኒየር ኣብ ክለብ ኣልኣህሊ መዛዘሚ ምዕራፉ ዝረኸበ ይመስል። ኣልኣህሊ ነቲ ተመንያ ዝዓደገቶ ኔይማር ቁሊሕ ከይበለት ካብቲ ብራዚላዊ ወጻኢ ጋንታ ሃኒጻ ትግስግስ ኣላ። ከይተጻወተ ሚልዮናት ዶላራት ዝገሓጸ ኔይማር ድማ ዝተሰከፈ ክመስል ካብታ ጋንታ ዝወጸሉ መንገዲ ሃሰው ኣብ ምባል ተጸሚዱ ኣሎ። ኔይማር ናብታ ናይ ግዜ ንእስነቱ ጋንታ ብራዚላዊት ሳንቶስ ንኽምለስ ነቲ መስርሕ ጀሚርዎ ኣሎ። ኣብዚ ናይ ሕጂ ምልሶቱ ግን ኔይማር ኪንዮ ተጻዋታይ ከም ወናኒ እቲ ሓደ እዋን ንፔለ ወኒናቶ ዝነበረት ጋንታ ኮይኑ ክምለስ እዩ። ብመሰረት ፈረንሳዊት መጽሔት ለኢኪፕ፣ ወዲ 32 ዓመት ኔይማር ምስ ኣውፈርቲ ጉጅለ ናብ ክለብ ሳንቶስ ንኽምለስ መዲቡ ምህላው ገሊጻ። ኔይማር ምስቶም ናይ ወፍሪ ጉጅለ ብሓባር ብምዃን ድማ ኣብ ክለብ ሳንቶስ ብርኪ ክህልዎ እዩ። ኔይማርን እቶም ናይ ወፍሪ ጉጅለን ነዛ ወሪዳቶ ካብ ዝነበረ ታሕተዋይ ዲቪዥን ናብ ላዕለዋይ ዲቪዥን ተመሊሳ ዘላ ጋንታ ዝገብርዎ ወፍሪ ድማ ኣብ ምዕባለታትን መጻኢኣን ዓቢ ጽልዋ ክህልዎ ትጽቢት ይግበር። ኔይማር ኣብ 2013 ቅድሚ ናብ ባርሴሎና ምጽንባሩ ብመንገዲ ክለብ ሳንቶስ እዩ ናይ ጸወታ ግዜኡ ፈሊሙ። ብ222 ሚልዮን ኤሮ ናብ ፒኤስጂ ቅድሚ ምጽንባሩ ድማ ብማልያ ባርሳ ካብ 2013 ክሳብ 2017 ተጻዊቱ። ካብ ነሓሰ 2023 ኣትሒዙ ምስ ስዑዳዊት ክለብ ኣልሂላል እኳ እንተጸንሐ ኔይማር ኣብዚ ናይ ውድድር ዓመት ግን ኣብ ክልተ ግጥማት ክለቡ ጥራዩ ኢዱ ክሕውስ ክኢሉ። ዌስትሃም ዩናይትድ ንሆላንዳዊ ኣጥቃዓይ ኣያክስ ኣምስተርዳም ብሪያን ብሮበይ ኣብዚ ወርሒ ብልቓሕ ኣምጺኣ ኣብ ክራማት ብቐዋምነት ናይ ምፍራም ድሌታ ገሊጻ። ንሕቶ ዌስትሃም ዝሰምዐት ኣያክስ ድማ ብእንካን ሃባን ክፍሊት እንተዘይኮይኑ ኣብዚ ወርሒ ኣታዊ ብዘይተረኽበሉ መጠን ገንዘብ ንኣጥቃዓያ ብሮበይ ናብ ዝኾነት ጋንታ ከም ዘይትለቆ ገሊጻ። ዌስትሃም ናብ ናይ ኣጥቃዓይ ዕድጊ ክትኣቱ ዝተገደደት ንጀማይካዊ ኣጥቃዓያ ሚኬል ኣንቶኒዮ ብዘጋጠሞ ሓደጋ መኪና ንነዊሕ ኣዋርሕ ከሲራቶ ብምህላዋ እዩ። ዌስትሃም ኣብ ዕድጊ ብሮበይ ንእትገብሮ ዘላ ጻዕርታት ካብ ጓል ከተማ ቶተንሃም ከቢድ ብድሆታት ከጋጥማ ከም ዝኽእል ተገሊጹ። እዚ ክኸውን ዝኸኣለ ቶተንሃም እውን ብጊዲኣ የዒንታ ኣብቲ ኣጥቃዓይ የዕሪፋ ብምህላዋ እዩ። እዘን ክልተ ናይ ከተማ ለንደን ክለባት ድማ ቅድሚ ምዕጻው ምስጋር ተጻወትቲ ናይዚ ወርሒ ንብሮበይ ንምፍራም ኣብ ሓያል ቅልስ ክጽመዳ ትጽቢታት ኣሎ። ኣቐዲሙ ምስ ሌፕዚግ ተጻዊቱ ኣብ 2021 ዳግማይ ናብ ኣያክስ ዝተመልሰ ብሮበይ ኣቐዲሙ ኣብ መድረኽ ፕሪምየር ሊግ እንግሊዝ ናይ ምጽዋት ድሌታቱ ጋህዲ ገይሩ እዩ። ብዘይካዚ ብሮበይ ኣብ ሓደ ኣጋጣሚ ብማልያ ኣርሰናል ወይ ድማ ቶተንሃም ለቢሱ ክጻወት ከም ዝደሊ ገሊጹ እዩ። ህይወት ኣብ ባየር ለቨርኩሰን መቺእዎ ዝርከብን ብሉጽ ቁመንኡ ኣብ ምንጽብራቕን ዝርከብ ናይጀርያዊ ኣጥቃዓይ ቪክቶር ቦኒፌስ ኣቐዲሙ ኣሲርዎ ንዝነበረ ውዕል ብተወሳኺ ሓደ ዓመት ከናውሖ ኣብ ስምምዕ በጺሑ። ቦኒፌስ ዋላ እኳ ውዕሉ ኣናዊሑ እንተሃለወ ክለቡ ግን ካብ መሸጥኡ እትሓቶ መጠን ገንዘብ ዝቐረበላ እንተኾይኑ ዓይና ከይሓስየት ክትሸጦ ቅርብቲ ምህላዋ ይንገር። ለቨርኩሰን ቦኒፌስ መሸጢ ዋግኡ 50 ሚልዮን ኤሮ ምዃኑ ድሕሪ ምሕባራ ብርክት ዝበላ ክለባት ስዑድ ዓረብ ንኩነታት እቲ ናይጀርያዊ ኣጥቃዓይ ኣብ ምክትታል ከም ዘለዋ ይግለጽ። ኣብ ዝሓለፉ መዓልትታት ንዶሜኒኮ ተዴስኮ ብምትካእ መዝነት ምዕላም ሃገራዊት ጋንታ ቤልጅየም ዝተረከበ ሩዲ ጋርሽያ ንሓላው ልዳት ሪያል ማድሪድ ቲቦ ኮርትዋ ናብ መሳርዕ ጋንቱ ክምለስ ከም ዝደልዮ ገሊጹ። ቲቦ ኮርትዋ ዝሓለፈ ዓመት ኬቨን ዴ ብሩነ ኣብ ዘይነበረሉ ግጥም መዝነት ሓለቓ ጋንታ ድሕሪ ምኽልካል እዩ ምስ ቴደስኮ ኣብ ግርጭት ኣትዩ። ክሳብ ቴደስኮ ኣብታ ሃገራዊት ጋንታ ዘሎ ክምለሳ ከም ዘይኮነ ብምሕባር ድማ ነብሱ ኣግሊሉ። ሩዲ ጋርሽያ ስልጣን ምስ ተረከበ ግን ድሮ እቲ ብሉጽ ሓላው ልዳት ናብ መሳርዕ እታ ሃገራዊት ጋንታ ዝመጸሉ መንገድታት ሃሰው ኣብ ምባል ተጸሚዱ ምህላው ተሓቢሩ። እቲ ፈረንሳዊ ዓላሚ ምስ ናይ ዓለምና ቁጽሪ ሓደ ሓላው ልዳት ክሰርሕ ዘለዎ ልዑል ድሌት ብምግላጽ ኮርትዋ ደጊሙ ነታ ሃገራዊት ጋንታ ወኪልዋ ክጻወት ጻውዒት ኣቕሪቡሉ። ሩዲ ጋርሽያ ኣብ መግለጺኡ ናይ ዓለምና ዝበለጸ ሓላው ልዳት ኣብ ጋንታኻ ክህሉ ዝበለጸ ነገር እዩ። ኮርትዋ ናብ ጋንታና ዝምለሰሉ ምልክታት ኣወንታዊ ነገር እዮም ዘርእዩ ዘለዉ። መጻኢ እንታይ ሒዘልና ምህላው ክንፈልጥ ኢና። ኤዲን ሃዛርድ ኣብዚ ጉዳይ ልዑል ተራ ክህልዎ እዩ። ሃዛርድ ኣብ ከተማ ማድሪድ ማድሪድ ዝነብር ምስ ምዃኑ ኣብ ጉዳይ ኮርቱዋ ወሳኒ ተራ ክህልዎ እዩ ተስፋታትና ክብል ገሊጹ። ኣቐዲሞም ዝወጹ ዜናታት ከም ዝገልጽዎ ኮርቱዋ ኣብዚ ዓመት ዳግማይ ናብታ ሃገራዊት ጋንታ ናይ ምምላስ ውጥን ሓንጺጹ ምንባሩ ዝገልጹ እዮም። ብማልያ ሃገራዊት ጋንታ ቤልጅም 102 ግጥማት ዘካየደ ኮርቱዋ ሻምናይ ዝበለጸ ኣህጉራዊ ግጥማት ዘካየደ ተጻዋታይ እታ ሃገራዊት ጋንታ እዩ። ዘይከም ዝሓለፉ ዓመታት ኣገዳስነቱ ኣብ ኣርሰናል ባይታ ዘቢጡ ዝርከብ ዩክሬናዊ ናይ ክንፊ ተኸላኻላይ ኣርሰናል ኣሌክሳንደር ዚንቼንኮ ሓደ ካብቶም ኣብዚ ንክዕጾ ናይ መዓልታት ዕምሪ ተሪፎ ዘሎ መስኮት ምስጋር ተጻወቲ ካብታ ጋንታ ክፋኑ ትጽቢት ዝግበረሎም ተጻወቲ እዩ። ንዚንቼንኮ ንምዕዳግ ብርክት ዝበለ ብስመን ዝተገልጻን ዘይተገልጻንን ክለባት ኣስማተን ምስቲ ዩክሬናዊ ክተሓዝ ድሕሪ ምጽናሕ ከም መግለጺ ስካይ ስፖርት ናይ ዲያጎ ሲሞነ ኣትለቲኮ ማድሪድ ንኩነታት ዚንቼንኮ ብዕቱብ ሒዛቶ ከም ዘላ ነቲ ዩክሬናዊ ድማ ናብ ስጳኛ ናይ ምግዓዝ መደብ ከም ዘለዋ ገሊጻ። ኣትለቲኮ ንዚንቼንኮ ብቐጥታ ክትዕድጎ ወይ ድማ ብልቓሕ ወሲዳ ኣብ ክራማት ግዴታ ብዝተሓወሰ መስርሕ ናብ መሳርዓ ክትጽንብሮ ዝብሉ ጠለባት ሒዛ ንምቕራብ ምስ ኣርሰናል ክትደራደር ቅርብቲ ምህላዋ ገሊጻ። ይኹን እምበር ጠለብ ኣትለቲኮ ማድሪድ ናብ ወግዓዊ ሕቶ ዝተቐየረ ኣይኮነን። ኣርሰናል እውን ንዚንቼንኮ ክዕድጋ ካብ ዝደልያ ክለባት ዝኾነ ወግዓዊ ሕቶ ኣይተቐበለትን። ጀርመናዊት ክለብ ቦሩስያ ዶርትመንድ ኣቐዲማ ስማ ምስ ዚንቼንኮ ክትሓዝ ዝቐነየት ጋንታ እኳ እንተኾነት፣ ንዚንቼንኮ ንምዕዳግ ክሓታ ዝኽእል መጠን ክፍሊት ብምስጋእ ግን የእዳዋ ክትስሕብ ተገዲዳ ኣላ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።